ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ኢትዮጵያ ብመኪና ሰራዊት ፈደራል ክሰግሩ ዝፈተኑ ኤርትራውያን ስደተኛታት ኣብ ትሕቲ ቀይዲ ምእታዎም፣ ኣብ ትሕቲ ቀይዲ ኣትያ ዝነበረት ቲፋኒ ሓድሽ ናጻ ተለቂቓ ጌራቶ ዘላ ቃለ መሕተትን ሓገዝ ከም ዘድልያ ምዝራባን፣ ሕጂ እውን ኣብ ኤርትራ ኣብ ትሕቲ ቀይዲ ዝጸንሑ 54 የመናውያን ናብ ዓዶም ተፋንዮም ምህላዎም ምግላጹን፣ እስራኤልን ሓማስን ምቁራጽ ተኹሲ ብክልተ መዓልቲ ክናዋሕ ምስምምዖምን ኣጋጢሙ ዘሎ ምፍንጃርን ዝድህስስ ትሕዝቶ ክህልወና እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ምምሕዳር ዞባ ኣሌ ክልል ደቡብ ኢትዮጵያ ብመኪና ሰራዊት ምክልኻል ኢትዮጵያ ናብ ኬንያ ዝጓዓዙ ዝነበሩ 53 ኤርትራውያን ስደተኛታት ኣብ ትሕቲ ቀይዲ ከም ዘእተወ ኣፍሊጡ። ብመኪና ሰራዊት ኢትዮጵያ ናብ ኬንያ ዝጓዓዙ ዝነበሩ 53 ዘይሕጋውያን ስደተኛታት ኣብ ትሕቲ ቀይዲ ከም ዘእተወ ኣብ ክልል ደቡብ ኢትዮጵያ ዝርከብ ዞባ ኣሌ ኣውፂኡ ኣብ ዘሎ መግለጺ ተሓቢሩ። እቶም ኤርትራውያን ብሰንበት 26 ሕዳር ኣብ ትሕቲ ቀይዲ ከም ዝኣተዉ ሓላፊ ቤት ጽሕፈት ሰላምን ድሕነትን እቲ ዞባ ኣምሳሉ ኣንጋቶም ንBBC ኣብ ዝሃቦ ቃል ሓቢሩ። እቶም ደቂ ኣንስትዮን ሽዱሽተ ቆልዑን ዝርከብዎም ስደተኛታት ካብ ኣዲስ ኣበባን ካብ ዝተፈላለየ ከባቢታት ኢትዮጵያን ብደላሎ ተኣኪቦም ጉዕዞኦም ዝጀመሩ ምዃኖም እውን ወሲኹ ገሊጹ። ካብኣቶም ህጻናት፣ ኣዋርሕ ዝዕድሚኦምን ዝጠብዉ እውን ከም ዝርከብዎም እውን ኣምሳሉ ኣብሪሁ። ኣብ ዶብ ዞባታት ኣሌን ኮንሶን ከምኡ እውን ኣብ ወረዳ ቤና ጻስማይ ምስ በጽሑ ኣብ ቀይዲ ከም ዝኣተዉ ሓደ ምንጪ ናይቲ ከባቢ ገሊጹ ኣሎ። እቶም ስደተኛታት ፓስፖርትን ካልእ ሕጋዊ ሰነዳትን ከርእዩ ከም ዘይከኣሉ እቲ ምንጪ ወሲኹ ገሊጹ። ኣምሳሉ ከም ዝበሎ፣ ኣባላት ፖሊስ እቲ ከባቢ ብጥርጣረ ነታ ዝጓዓዙላ ዝነበሩ ኦራል መኪና ሰራዊት ኢትዮጵያ ደው ምስ ኣበሉ እዮም እቶም ስደተኛታት ክተሓዙ ክኢሎም። ይኹን እምበር፣ እታ መኪና ሰራዊት ምክልኻል ዘይሕጋውያን ስደተኛታት ናብ ካልእ ሃገር ንምጉዓዝ ብኸመይ ኣብ ጥቕሚ ከም ዝወዓለት ብልክዕ ከም ዘይተፈልጠ ተሓቢሩ። ኣምሳሉ፣ መራሒ እታ መኪና ስለምንታይ ነቶም ስደተኛታት የጉዕዞም ከም ዘሎ ምስ ተሓተተ፣ "ሓለቓ እዩ ኣዚዝኒ" ዝብል መልሲ ከም ዝሃበ ገሊጹ። ንሱ ወሲኹ፣ እቲ ጉዳይ ኣብቲ ከባቢ ናብ ዝርከብ ኣሃዱ ሰራዊት ምስ ተሓበረ፣ ካብ ትማሊ ሰኑይ ጀሚሩ ምስ ኣዘዝቲ ሰራዊት ብምዝራብ፣ እታ መኪናን መራሒ መኪናኣን ከም ዝተታሕዙ ተሓቢሩ ኣሎ። ኣመሓዳሪ ዞባ ኣለ ማግሰ ጉያለ ኣብዚ ጉዳይ መርመራ ይካየድ ከም ዘሎ ገሊጹ ኣሎ። ኣብዚ ጉዳይ ካብ ህዝባዊ ርክባት ሰራዊት ምክልኻል ኢትዮጵያ ተወሳኺ ሓበሬታ ንምርካብ ዝተገብረ ፈተነ ኣይተዓወተን። ሓላፊ ቤት ጽሕፈት ሰላምን ጸጥታን እቲ ከባቢ፣ እቶም 53 ኤርትራውያን ስደተኛታት ክሳብ ሕጂ ኣብ ከባቢ ኮላንጎ ኣብ ዝርከብ ኣዳራሽ ተታሒዞም ከም ዘለዉ ጠቒሱ። ኣመሓዳሪ እቲ ከባቢ ማገስ ብወገኑ፣ ነቶም ስደተኛታት ናብቲ ኣብ ጥቕኦም ዝርከብ መዕቆቢ ስደተኛታት ንኽኣትዉ ዝርርብ ይካየድ ከም ዘሎ እዩ ኣፍሊጡ። ኣብ ኢትዮጵያ ልዑል ቁጽሪ ዘለዎም ኤርትራውያን ስደተኛታት ዝርከቡ ኮይኖም፣ ካልኦት ድማ ብኢትዮጵያ ኣቢሎም ናብ ኬንያን ካልኦት ሃገራትን እዮም ዝሰግሩ። ኣልኮላዊ መስተ ሰትያ መኪና ብምዝዋር ተጠርጢራ ኣብ ትሕቲ ቀይዲ ኣትያ ዝነበረት ፍልጥቲ ኤርትራዊት ኣሜሪካዊት ተዋሳኢት ቲፋኒ ሓድሽ ገለ ሓገዝ ክትረክብ ከም እትደሊ ተዛሪባ። እታ ተዋሳኢትን ተዋዛይትን ኣብ ዝሓለፈ ዓርቢ ሞተር መኪና እንከየጥፍአት እንከላያ ኣብ ውሽጢ መኪና ወዲቓ ምስ ተረኽበት ፖሊስ ቤቨርሊ ሂልስ ካሊፎርኒያ ኣብ ትሕቲ ቀይዲ የእትይዋ ዝነበረ። ጓል 43 ዓመት ቲፋኒ ንማዕከን ሓበሬታ ኢንተርተይንመንት ቱናይት ኣብ ዝሃበቶ ቃል፣ "እዚ ዳግማይ ኣይከጋጥምን እዩ" ክትብል ቃል ኣትያ። ሚዛንን ደረትን ንኽመሃር ከኣ ገለ ሓገዝ ክረክብ እየ ኢላ። ኢንተርተይንመንት ቱናይት ከም ዝሓበሮ፣ ቲፋኒ ኣብ ውሽጢ መኪና ደቂሳ ኣብ ዝነበረትሉ እዋን፣ እታ ሒዛታ ዝነበረት ቴስላ ደው ኢላ ከም ዝነበረት፣ ግን ከኣ ንገለ ክፋል ናይቲ ጎደና ዓጽያቶ እያ ተረኺባ። ፖሊስ ነቲ ኩነታት ዝኣለየሉ ኣገባብ ድማ ኣመስጊና። TMZ ዝተባህለ ማዕከን ሓበሬታ ዝረኸቦ ቪድዮ ድማ፣ ቲፋኒ ብመቑሕ ተኣሲራ ናብ መኪና ፖሊስ ክትኣቱ እንከላ እዩ ዘርኢ። ኣብ ዝሓለፈ ሰሙን ሓሙስ፣ እታ ተዓዋቲት ሽልማት ግራሚን ፕራይም ታይም ኤሚን ኣብ ሎስ ኣንጀለስ ኣብ ዝተኻየደ ናጻ ድግስ መዓልቲ ምስጋና ምርኢት ኣቕሪባ ነይራ እያ። እታ ተዋሳኢት ቅድሚ ሕጂ እውን ኣብ 2022 ኣብ ጆርጅያ ከተማ ፒችትሪ ሲቲ መስተ ሰትያ መኪና ብምዝዋር ተኸሲሳ ተኣሲራ ምንባራ ይዝከር። ብተመሳሳሊ ኣብ ወርሒ መስከረም 2022 ቲፋኒ ሓድሽ ድሕሪ ዝቐረበላ ዘይዕዉት ክሲ ጾታዊ ዓመጽ ስራሓ ከም ዝሰኣነት ተዛሪባ ክብላ ማዕከናት ዜና ኣሜሪካ ጸብጺበን ነይረን። እቲ ኣብ ልዕሊኣ ተመስሪቱ ዝነበረ ምስ ጾታዊ ዓመጽ ዝተኣሳሰር ክሲ እኳ እንተተሰረዘ፣ ኣብ ስራሓ ከቢድ ጽልዋ ከም ዘስዓበላ እያ ቲፋኒ ተዛሪባ ነይራ። እቲ ኣብ ቤት ፍርዲ ሎስ ኣንጀለስ ተመስሪቱ ዝነበረ ክሲ፣ ቲፋኒ ምስ ተዋሳኣይ ኣሪየስ ስፒሪስ ብምዃን ንኽልተ ትሕቲ ዕድመ ቆልዑ ኣብ ቅድሚ ካሜራ ጾታዊ ተግባራት ዘመላኽት ነገራት ክገብሩ ኣገዲዳ ዝብል ክሲ እዩ ቀሪብላ ነይሩ። ቲፋኒ ኣብ 2017 ምስ ጃዳ ፒንከት ስሚዝን ንግስቲ ላቲፋን ገርልስ ትሪፕ ኣብ ዝተሰምየት ኮሜዳዊት ፊልም ድሕሪ ምውሳኣ'ያ ልዑል ተፈላጥነት ክትረክብ ዝተራእየት። ኣብ 2018 ኣብ ሳተርደይ ናይት ላይቭ ብዘርኣየቶ ብቕዓት ተዋስኦ ሽልማት ኤሚ ክትዕወት እንከላ፣ ኣብ 2021 ድማ በቲ ብላክ ሚትዘቫህ ዝተሰምየ ኣልቡም ኮሜዲ ግራሚ ተዓዊታ እያ። ኣብ ሽልማት ኤሚ ብሕብርታት ባንዴራ ኤርትራ ዝወቀበ ክዳን ተኸዲና ክትቀርብ እንከላ፣ ኣብ ተመሳሳሊ ዓመት ኣብ ዝተኻየደ መበል 90 ዓመት ጽምብል ሽልማት ኦስካርስ ባህላዊ ክዳን ሓበሻ ምኽዳና ኣቓልቦ ብዙሓት ማዕከናት ዜና ስሒቡ ነይሩ እዩ። ኣብ ታሕሳስ 2021 ናብ ኤርትራ ዝበጽሐት ቲፋኒ፣ ብዛዕባ መጻኢ ህዝቢ ኤርትራ ምስ ፕሬዚደንት ኢሳያስ ከም ዝተዘራረበት ብምግላጽ፣ መንእሰያት ኤርትራ ብዙሕ ዝጽበይዎ ነገር ኣሎ ክትብል ኣብ ትዊተርን ኢንስታግራምን ጽሒፋ ነይራ እያ። ኣብቲ ዘካየደቶ ኣብ መበቆል ዓዳ ገዛ ከረን ዞባ ደቡብ መሬት ጤሳ ከም ዝተዋህባ እውን ይዝከር። ኣብ 2019 ናብታ ሃገር ኣብ ዝተመልሰትሉ እዋን እውን ኤርትራዊ ዜግነትን ወረቐት መንነትን ተዋሂባ እያ። ሕጂ እውን ኣብ ኤርትራ ኣብ ትሕቲ ቀይዲ ዝጸንሑ 54 የመናውያን ገፈፍቲ ዓሳ ናብ ዓዶም ከም ዝተመለሱ ኣራብ ኒውስ ሓቢሩ። እቶም ንኣስታት ሓደ ዓመት ኣብ ማእሰርቲ ዝጸንሑ የመናውያን ገፈፍቲ ዓሳ ኣብ ክልተ ጉጅለታት ተመቒሎም እዮም ናብ ዓዶም ተፋንዮም ዘለዉ። እቶም 29 ዝሓለፈ ሰሙን ብወደብ ሑደይዳ ናብ የመን ክምለሱ እንከለዉ፣ እቶም ዝተረፉ ድማ ዝሓለፈ ሰንበት ብገማግም ሞካ ስዒቦም ኣለዉ። ብጀካዚ ኣብ ከባቢ ዓሰብ ንኣስታት ክልተ ኣዋርሕ ተኣሲሮም ንዘለዉ 39 የመናውያን ናብ ዓዶም ንምምላስ እውን ሓንቲ ጃልባ ተላኢኻ ከም ዘላ እቲ መርበብ ዜና ንምንጭታት የመን ብምጥቃስ ኣፍሊጡ። እቶም የመናውያን ኣብ ቀይሕ ባሕሪ ዓሳ እናገፈፉ ብሓይሊ ባሕሪ ኤርትራ ተታሒዞም ኣብ ኤርትራ ኣብ ትሕቲ ቀይዲ ዝጸንሑ እዮም። ጀላብኦምን ናውቶምን መግፈፊ ዓሳን ከም ዝተሃገሩ ድማ እዮም ዝገልጹ። ኤርትራን የመንን ዘሰሓሕበን ዋንነት ደሴታት ዝቑር ሓኒሽን ካልእ ክሊ ማይን ብ1998 ብኣህጉራዊ ዳንነት መፍትሒ እኳ እንተተረኸቦ፣ ጉዳይ ባህላውያን ገፈፍቲ ዓሳ ክገፍሉ ዝግባእ ክሊ ማይን ግና ዛጊት ኣከራኻሪ ምዃኑ እዩ ዝግለጽ። ብሰንኪ እዚ ድማ ኤርትራ ነቶም የመናውያን ገፈፍቲ ዓሳ ክኣትውዎ ኣብ ዘይፍቀድ ክሊ ማያት ኤርትራ እናጀለቡ ዓሳ ክገፉ ጸኒሖም ብዝብል ብተደጋጋሚ ኣብ ትሕቲ ቀይዲ ክትእትዎም ጸኒሓ እያ። መንግስቲ የመን ብወገኑ ኤርትራ ኣብ ልዕሊ የመናውያን ገፈፍቲ ዓሳ ትፍጽሞ ዘላ ተደጋጋሚ ምእሳርን ምህጋር ንብረቶምን ግብረ መልሲ ክህበሉ ምዃኑ እዩ ዘጠንቅቕ። መንግስቲ ኤርትራ ብዛዕባ እቲ ተደጋጋሚ ዝግለጽ ምትሓዝ የመናውያን ገፈፍቲ ዓሳ ብዝምልከት ዝኾነ መግለጺ ኣይሃበን። ጉጅለ ሓማስን እስራኤልን ነቲ ሎሚ ክዛዘም ዝነበረ ምቁራጽ ተጻብኦታት ክልተ መዓልታት ከናውሕዎ ከም ዝተሰማምዑ ተገሊጹሉ ኣብ ዘሎ እዋን፣ እስራኤል እቲ ምቁራጽ ተኹሲ ዝጥሕስ ኣብ ጥቓ ሰራዊታ ሰለስተ ምፍንጃር ከም ዘጋጠመ ገሊጻ። መሰረት እስራኤል ዘርጊሓቶ ዘላ ሓበሬታ፣ ኣብ ሰሜናዊ ቃዛ ብዝተፈጥረ ምፍንጃር ብርክት ዝበሉ ኣባላት ሰራዊት እስራኤል ብቐሊል መጉዳእቲ ከም ዝገጠሞም እያ ገሊጻ። ብኣንጻሩ ሓማስ ድማ እቲ ምፍንጃር ሰራዊት እስራኤል ነቲ ስምምዕ ምቁራጽ ተኹሲ ምጥሓሱ ዘርኢ ክብል ገሊጹ። ወሃቢ ቃል ብራጌድ ኣልቃሳም ሓማስ ነቲ ስምምዕ ይኽተል ከም ዘሎ እኳ እንተገለጸ፣ ተዛተይቲ ግን እስራኤል ብምድርን ብኣየርን ትፈጽሞ ዘላ መጥቃዕቲ ደው ክተብል ጸቕጢ ክገብሩ ይግባእ ኢሉ። ሎሚ ንግሆ ኣብ ሰማያት ሰሜን ቃዛ ዓቢ ትኪ ዝተረኣየ ኮይኑ፣ ጠንቂ ናይዚ ትኪ እንታይ ምዃኑ ግን ክሳብ ሕጂ ንጹር ኣይኮነን ዘሎ። ኣቐዲሙ እቲ ተኹሲ ደው ናይ ምባል ስምምዕ ከም ዝተናውሐ ዘይፈለጡ ጉጅለታት ፍልስጤም ኣብ ልዕሊ ወተሃደራት እስራኤል ተኹሲ ከም ዝኸፈቱ ዝገልጽ ጸብጻብ ወጺኡ ነይሩ እዩ። ኣብ መንጎ እስራኤልን ሓማስን ዝተበጽሐ ናይ ኣርባዕተ መዓልታት ተኹሲ ደው ናይ ምባል ስምምዕ ሎሚ ናይ መወዳእታ መዓልቲ እዩ ነይሩ። እቲ ዝተበጽሐ ግዝያዊ ተኹሲ ጠጠው ናይ ምባል ስምምዕ ክናዋሕ ድፍኢት ኣብ ዝሓየለሉ ኣብዚ እዋን፣ እስራኤል ተወሰኽቲ ፍልስጤማውያን እሱራት ክትፈትሕን ሓማስ ድማ ዝጨወዮም ተወሰኽቲ ሰባት ክለቅቕን ትጽቢት ኣሎ። ሓማስ እቲ ስምምዕ ከናውሖ ከም ዝኽእል ምልክት ክህብ እንከሎ፣ ቀዳማይ ሚኒስተር እስራኤል ቤንያሚን ናታንያሁ ግን ሃገሩ ምንዋሕ ተኹሲ ደው ምባል ክትቅበሎ እትኽእል ሓማስ ኣብ መዓልቲ 10 ዝተጨወዩ ሰባት ክለቅቕ እንተኾይኑ ጥራይ ምዃኑ እዩ ገሊጹ። ድሕሪ ናይ ሽዱሽተ ሰሙናት ኲናት ኣብ ግብሪ ዝወዓለ ቀዳማይ ስምምዕ ተኹሲ ደው ምባል፣ ሓማስ 50 ዝተጨወዩ ክለቅቕ እንከሎ፣ እስራኤል ድማ 150 ፍልስጤማውያን እሱራት ፈቲሓ እያ። ዛጊት 39 እስራኤላውያንን 117 ፍልስጤማውያንን 19 ናይ ወጻኢ ዜጋታትን ከም ዝተፈትሑ ውድብ ሕቡራት ሃገራት ይገልጽ። ኣሜሪካ፣ ግብጽን ቀጠርን እቲ ተኹሲ ደው ናይ ምባል ስምምዕ ክናዋሕ ጻዕርታት ይገብራ እየን ዘለዋ። ኣብዚ እዋን ከኣ ላዕለዎት ሰበ ስልጣን ትካል ስለያ እስራኤል ሞሳድን ትካል ስለያ ኣሜሪካ ሲኣይኤን ኣብ ቀጠር ከም ዘለዉ ይሕበር። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።